ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ምክትታልኩም ድማ ብኽብሪ ይዕድም። ሃገራዊ ፌደሬሽን ኣትሌቲክስ ኤርትራ ካብ ጽባሕ ሓሙስ 28 ክሳብ 30 ሚያዝያ 2022 ሃገራዊ ውድድራት ኣትሌቲክስ ትራክን ፊልድን ኣብ ስታድዮም ኣስመራ ከሰላስል እዩ። ኣብዚ ንኣሽቱ ተካእቲ ኣትለታት ኩለን ዞባታት ዝሳተፉሉን ሓያል ተወዳዳርነት ክረኣየሉ ትጽቢት ዝግበረሉን መበል 22 ሃገራዊ ውድድር ናይ ዝተፈላለየ ሜትሮታት ናይ ትራክ ውድድር ከምኡውን ናይ ሜዳ ተግባራት ዘጠቓልል ውድድራት ክእንገድ እዩ። ተካእቲ ናይቶም ኣብ ዝሓለፈ ክልተ ዓመታት ንሃገራዊት ጋንታ ኣትሌቲክስ ኤርትራ ብምውካል ኣብ ሃገራዊ ውድድራት ዝምስገን ውጽኢት ዘምጽኡ መንእሰያት ኣትለታት ዝረኣይሉ መድረኽ ክኸውን ብኣፍቀርቲ ዓውደ ኣትሌቲክስ ትጽቢት ተነቢሩሉ ኣሎ። መንእሰያት ኣትለታት ሃገራዊት ጋንታ ኤርትራ ኣብ 2021 ብኣንጋድነት ኬንያ ኣብ ከተማ ናይሮቢ ዝተኻየደ ካብ 116 ሃገራት ዝተወከሉ ልዕሊ 950 ኣትለታት ኣብ ዝተሳተፍዎ ናይ ትሕቲ 20 ዓመት መንእሰያት ውድድር ኣተባባዒ ውጽኢት ኣመዝጊቦም ምምላሶም ናይ ትማሊ ተዘክሮ ምዃኑ ህዝባዊ ርክባት ኮሚሽን ባህልን ስፖርትን ኤርትራ ድራር ፍስሃየ ኣብ ጽሑፉ ኣብሪሁ። ግጥማት ዋንጫ ናጽነት ኩዕሶ እግሪ ዞባ ማእከል ጽባሕ ሓሙስ ካብ ሰዓት 2 ጀሚሩ ኣብ ስታድዮም ኣስመራ ክካየድ እዩ። ምድብ ለ ዝኾና ጋንታታት ሰዓት 2 ዕዳጋ ሓሙስ ኣስመራ ቢራ፣ ሰዓት 4 ኣዱሊስ ኩባንያ ሰምበል ክገጥማ እየን። ኣብዚ ምድብ ዘለዋ ጋንታታት ናይ ሰለስተ ጸወታት ዘካየዳ ፓራዲዞ ሓሙሽተ ነጥቢ፣ ኩባንያ ሰገን ኣርባዕተ ነጥቢ፣ ናይ ክልተ ጸወታት ዘካየዳ ድማ ኣስመራ ቢራ ሰለስተ ነጥቢ፣ ዕዳጋ ሓሙስ ክልተ ነጥቢ፣ ኣዱሊስ ሓደ ነጥቢ ኣዋህሊለን ይርከባ። ኣብዚ ክሳብ ሕጂ ተኻይዱ ዘሎ ጸወታ ምሕላፋ ዘረጋገጸት ጋንታ የላን። ኩለን ኣብ ሓያል ወጥሪ ይርከባ። ጽባሕ እምበኣር ሳልሳይ ጸወተን ዘካየዳ ኣስመራ ቢራ ዕዳጋ ሓሙስ እየን ክገጥማ። ኣስመራ ቢራ ሰለስተ ነጥቢ፣ ዕዳጋ ሓሙስ ክልተ ነጥቢ ሒዘን ናብዚ ውድድር ክኣትዋ እየን። ኣስመራ ቢራ ናብ ሽዱሽተ ነጥቢ፣ ዕዳጋ ሓሙስ ናብ ሓሙሽተ ነጥቢ ክብ ከብላ ኣብ ሓያል ቅልስ ክጽመዳ እየን። ጸወታ ብወገን ክልቲኤን ሓያል ተወዳዳርነት ክህልዎ ድማ ትጽቢት ዝግበረሉ እዩ። ቀጺለን ሰዓት 4 ዘካየዳ ኣዱሊስ ኩባንያ ሰገን እየን። ኣዱሊስ ናይ ክልተ ጸወታ ሓደ ነጥቢ ሒዛ፣ ኩባንያ ሰገን ናይ ሰለስተ ጸወታ ኣርባዕተ ነጥቢ ሒዛ ክራኸባ እየን። ኩባንያ ሰገን ሎሚ ናይ ምድብ ናይ መወዳእታ ጸወታ እዩ። እንተዘይተዓዊታ ምትራፋ ከተረጋግጽ እያ። ስለዚ ነዚ ግጥም ንኽትዕወተሉ ክትጽዕር እያ። ምስ ትዕወት እውን ምሕላፋ ከተረጋግጽ ኣይትኽእልን። ንውጽኢት ምድባ ክትጽበ እያ። ኣዱሊስ ምስ ናይ ጽባሕ ክልተ ጸወታ ተሪፍዋ ይርከብ። ነዚ ዘለዋ ጸወታ ናብ ረብሓ ከተውዕሎ ክትጽዕር እያ። ኣብ ዝሓለፈ ኣሰልጣኒኣ ዮሃንስ ተስፋይ ተዛሪቡ ነይሩ። እዘን ተሪፈናና ዘለዋ ክልተ ጸወታ ልክዕ ከም ናይ ዋንጫ ኣዳሊናየን ክንኣቱ ኢና። ስለዚ ኣዱሊስ ነዚ ግጥም ናብ ረብሓ ንምቕያር ክትጽዕር እያ። ብሓፈሻ ኣብ መንጎ ክልቲኤን ዘሎ ግጥም ዝለዓለ ኣቓልቦ ዝግበረሉ ምዃኑ ህዝባዊት ርክባት ኩዕሶ እግሪ ዞባ ማእከል ለተብርሃን ወልደኣረጋይ ትገልጽ። ብፌደሬሽን ኩዕሶ እግሪ ከተማ ከረን ተወዲቡ ኣብ መንጎ 15 ጋንታታት ዝካየድ ዝጸንሐ ውድድር ጋንታ ደንደን ሕውነትን ኣብ ዋንጫ ዘስግረን ኣገዳሲ ዓወት ኣመዝጊበን። ኣብቲ ብዕለት 23ን 25ን ሚያዝያ ዝተሰላሰለ ውድድር ኣቐዲመን ጋንታታት ደንደን ምስ ሸኔ ተራኺበን። ኣብቲ ጽቡቕ ስፖርታዊ ህልኽ ዝተንጸባረቖ ግጥም ደንደን ኣብ መበል 47 ደቂቕ ኣቐዲማ መሪሕነት ዘትሓዘታ ሸቶ ካብ ፋኔል ሰመረ ረኺባ። እንተኾነ ሸኔ ድሕሪ 8 ደቂቕ ካብ ኣልወሲላ ሰዓድ ኣብ መበል 55 ደቂቕ ምርካባ ነቲ ኣቐዲሙ እውን ብህልኽ ዝካየድ ዝነበረ ውድድር ዝያዳ ነዳዲ ወሰኸሉ። ጸወታ 90 ደቂቕ ተላዒልዎ ተወሳኺ ኣብ ዝተዋህበ ደቃይቕ ናብ ፍጹም ቅላዕ ከምርሓ እናተባህለ ከሎ ደንደን ኣብ መበል 90 ተወሳኺ ደቂቕ ኣርባዕተን ካብ ሳይሞን ፍስሃየ ብዝረኸበታ ኣገዳሲት ሸቶ ናብ ዋንጫ ኣሕሊፋ። ብ25 ሚያዝያ ኣብ መንጎ ሕውነትን ዳር ሰላም ኣብ ዝተኻየደ ግጥም መን ሓለፈ ኣብ ምዱብ ግዜ 2 ብ2 ብምፍላየን ናብ ፍጹም ቅልዕን ኣምሪሐን። በዚ እውን ሕውነት 4 ብ3 ብምስዓር ዝመጽእ ሰሙን ኣብ ዝግበር ናይ ዋንጫ ግጥም ምስ ደንደን ክትፋጠጥ እያ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።